እዚ ሓቂ እዩ ኢልካ ንምእማኑ ዝኸብድ ቪድዮ እዩ ማለት እዩ። ኣብ ናይ ሎማዓንቲ ቪድዮ ካብ ንሪኦም ፍልይ ፍልይ ዝበሉ በቃ ሓቂ ድዩ ሓሶት ድዩ ትብልዎ ነገር ኣሎ። ምክንያቱ ዘደንቕ ቪድዮታት እዩ። ገለገሊኡ ከዓ ዘሕዝን፣ ገለገሊኡ ከዓ ዘደንግፅ። ነሽነሽ ማለት እኮ ወረ መመላለሲ ማለት። ኣነ ኤርሳት ኣይኮንኩን ዘፍርሰኒ የለን። ሓቂ ንዛረብ። ስለምንታይ 10 ግዜ ንህረም? በጃኹም፣ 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 ኣነ ክለምነኩም ይደሊ። በጃኹም መሓሩና። ኤርትራውያን ምስ ሃገሮም ዘለዎም ዝምድና ብቐንዱ እቲ እሱ ኩሉ ዝገብሮ ዝነበረ ንኻልኦት ገይሮሞ ኢሉ ክጥቅኒ ኣብ መንጎ ኤርትራውያን ዘይምርድዳእ ከም ዝመጽእ፣ ዘይምትእምማን ከም ዝመጽእ። ናይ ኢትዮጵያን ናይ ኤርትራን ግጥም ኣብ ሓጺር እዋን ብናይ ኤርትራ ዓወት ክዛዘም ከም ዝኽእል። ኣብ ውሽጢ ለለኹም TDF እቲ መሳርያ ተደሊኹም ግደፍዎ፣ እንተሃልዩ ሒዝኩሞ ምጹ፣ ኣብ ኢድኩም ዝኣትዩ ሒዝኩም ምጹ። TPLF የሚባል ዲክታተር ድርጅት አለ ትግራይ ውስጥ። ቀስ ኢሉ ሓቂ ክምስክር ጀሚሩ። ኣብቲ ምድንጋፅ ምሕዛን ገለገለ ቀኒና ኣሎ ስለ ዝኾንና ምድሪ ሓበሻ ከዓ ሓዘን ከምኡታት ነገር ገለ ዝበሃል መንፈሰ ቁዘማ ስለ ዘሎ እቲ ዘስሕቕ ክንጅምር ኢና ማለት እዩ። እቲ ዘስሕቕ ጉዳይ ነሽነሽ እንድዩ። ንነሽነሽ እዮም ሕጂ ክዛረብዎ ማለት እዩ። ነሽነሽ መን እዩ? መጀመርያ ግን ኣቱም ሰብ ነሽነሽ ማለትስ እንታይ ማለት እዩ? ኣነ ዝመስለኒ ለጋስ እዩ ዝመስለኒ። ሕጂ ነሽነሽ ማለት መባፃፅሒ ወረ እዩ፣ ነስናሲ። ዋ ንቐሺ ሃፍቱስ ቃለ መጠይቅ ገብረሉ እየ ገለ ምስ በለስ ንኾኑ ሽም ሂቦምኒ። እስከ ብኸምዚ ኸ ቀሺ ሃፍቱ ገለ መለ ነዚ እንታይ ምበሎ ገለ ኢሎም በተን ሰራሕካየን ተበጊሶም ማለት እዩ። ንኣብነት ካብቶም ኮሜድያን እስኪ ንጅምር፣ ንዓኻ እውን ስለ ዝፈልጡኻ ዝፈትዉኻ። እሺ። ሓጎስ ሱዚኒኖ ኸ ሓጎስ ሱዚኒኖ። ሓጎስ ማለት እንታይ ማለት ይኸውን ዝኽእል እስኪ? ማለት ሓጎስ ዝብል ሹም እንተመፂልኩምስ እንታይ ደስ ይብለኩም? እንዳ ሙዚቃ ቤት ገለ ክኾን ኣለዎ እዚ እምበር። እንዳ ሙዚቃ ቤት ወይ ከዓ ካሴት መሸጢ ይኾን ዘሎ። ሓጎስ ያየ ይበሃል ነይሩ። ሓጎስስ በቃ መሸጢ ሙዚቃ እንታይ ዝበሃል ይኾን ነይሩ። እሱ ግን ዝብሎ ዘሎ ካሊእ ሓጎስ እንታይ? ንእድር ስም እዩ። ኣብ ሓዘን ናይ እድር ሓጎስስ ናይ እድር ሹም እዩ። ከመይ ኢሉ እዩ ዝኸውን? በቃ እዚ ግደፎ። ሓደ ሓደ ሰብ ከዓ የብዝሖ እዩ። የብዝሖ ብስሩ። ንዓ ፈላጥ ኢኻ ንስኻ እንትበሃል እንተሎ ማ የብዝሖ እዩ። ሹም ተርጉም ኢልዎስ ሓጎስስ ናይ እድር ይኸውን ሕጂ? ብምንታይ መለክዒ? ናበይ ገፁ እዩ በቃ ሓጎስ ናይ እድር ዝኸውን? ደስታ ግዛ። እሺ። ሓጎስ ሕደጉ ግደፉ ልብል ማለት እዩ። ካብዞም ቀረባ ኣዕሩኽና ዘለዉ ኮሜዲ ዝነጥፉ ከዓ ሓደ ነሽነሽ። ነሽነሽ እንታይ ማለት? ነሽነሽ ማለት እኮ ወረ መመላለሲ ማለት። ከማያ ነሽነሽ ሰሚዕኻ ኢኻ እዚኣ ሓቀይ ዶ? ቀፃሊ ሰንበት ኤክስፔክት ንገብርና ሎማዓንቲ ረቡዕ እዩ። ስኢሎም ጾም ከይትጸውም፣ ጽፉፍ ጾም ከይትጸውም ኢሎም እዮም ሕጂ ከምዚኣ ገይሮም ዝዛረቡ ዘለዉ። ከዛርቡኻ ኢሎም ግን እስኪ፣ እስኪ። ወረ መመላለሲ። ሕራይ እስኪ ቀጽል፣ ቀጽል እስኪ። ነሽነሽ በቃ ወግዒ ኣምፂኡ በቲኑ ልኸድ ማለት እኮ እዩ ነሽነሽ። ወይ ወይ። ነስናስ ወረ ማለት። ነስናስ ወረ። ነስናስ ወረ። ነሺ ይሰምዓካ ኣሎ። እወ፣ እወ፣ ይሰምዓካ ኣሎ፣ ይጉድካ እዩ። ግን ደሓን እዩ፣ ኣከፋፋሊ ውዑይ ወረ ገለ እውን ይብል እዩ ባዕሉ። ጽቡቕ ነገር ናይ ነሺ። ኣይ ነሽነሽ ማለት ነሽነሽማ ለጋስ ማለት እዩ። ለጋስ በቃ ስኢሉ። እዚኣ እያ እታ ትሓይሽ። ነሽነሽ ማለት ስኢሉ በቃ ኢዱ ፍትሕ ዝበለ ስኢሉ። ሃቦ፣ ሃቦ በሎ ብላዕ ስተ ዝብል። ነሽነሽ። ከምኡ እዩ በቃ ነዚ ይኾን ነይሩ። እስኪ። ነፀላ መንደቕ እዩ እቲ ወግዒ። ኦኬ። ነፀላ መንደቕ እዩ። ናስ ማዕበል ከ? ማዕበል እወ፣ እንታይ ይኾን? ማዕበል ኸዚ ዳዓሳ መሸጢ ጽቡቕ እዩ። ምስ ማዕበል ይኸድ እዩ። ውቅያኖስ ከ ንኣብነት፣ ውቅያኖስ ማዕበል ተወዳዳራይ ሳይክል ወይ ከዓ ናይ ሳይክል ኣቑሑት ግዛዕ ወይ መኪና ግዛዕ ከምኡ ሞገድ ማዕበል። ጋዜጠኛ መቸስ ኣይከውን። ጽቡቕ እዩ በቃ፣ እሺ፣ እወ። ውቅያኖስ ጉዕሽ። ትራንስቴር እዩ እሱ። በቃ መሰጋገሪ። ውቅያኖስ ተሻጊሩ ዓለም ሙሉእ ልብጽሕ እኮ እዩ። ናይ ኢምፖርት ኤክስፖርት ማለት ናይ ንግዲ። ግርም፣ እሺ። ኣነ ኤርሳት ኣይኮንኩን ዘፍርሰኒ የለን። ከም ኤርሳት ተፍርስዎም ደሊኹም ምሽ ንዓይ ተፍርሱኒ ትደልዩ ኣለኹም? ሰልጠነ እዩ ከምኡ ዝብል ዘሎ፣ ኣነ ኣይኮንኩን። ዘፍርሰኒ የለን ይብለኩም ኣሎ። Is that real? ሓቂ ድዩ ብስሩ እዚ ጉዳይ እዚ? ስምዕዎ እስኪ። ኩሉ ግዜ ዝብሎ ንሕና ጎራሓት ኣይኮናን፣ ግን ጎራሓት ኣይጠፉናን። እዞም ፈተውቲ ይበሃል። ሓቂ ንዛረብ። ስለምንታይ 10 ግዜ ንህረም? እምበር ብህዝቢ ክንፍቶ ለመጭ ኮንካ ምዝራብ፣ ተመን ኮንካ ሰላሕ እንዳበልካ ምኻድ ይጠፍኣና። በትሪ ኢለካ ኣብ ፍርቂ ክሕዛ ይኽእል። ጫፍ እየ ዝሕዛ። ይህረም ኣሎ። ኣብዚ ናይ ግንባር ክንደይ ተሃሪምና ኣሎ። ክንደይ ተጸሊእና። ግንባር ብርጌድ ንሓመዱ ንኸፍርሱ ንኸዕንዉ ሲ እንታይ ዘይገበሩ? ጠፊእና መስለኩም? ኣብ ግሎባል ዘለዉ በዓል ጥዑም ህዝቢ ምንጫ ሓደ ነገር ግን ኣርባዕተ ነጥቢ ክገብረልኩም ተፈታዊ ቶክ ሾው ባንክን ታንክን ዘለዎ ስርዓት ክዕኑ ከፍርስ ንዝቃለስ ዘሎ ዘይጠቕሙ ሰባት ብኸምዚ ዓይነት እከይ ነገራት ኤኒታይም እየ ዝብለካ ዘለኹ። I'm not ኤሪሳት። ከም ኤሪሳት ዝግርሃልኩም ከይመስለኩም። I'm telling you። ንግዚኡ ፈራዕ ፈራዕ ክትብል ትኽእል ኢኻ። ኣብቲ ዝኾነ ነገር ከም ዘየልኩም ኣርባዕተ ነጥቢ ክንገብረካ። ኣርባዕተ ነጥቢ። እዚ ናትኩም ናይ ተመን ኣካይዳ ኣይኮነን። ናስኻትኩም ሲ ታንክን ታንክ ዘለዎ ሻዕብያ ንዓይ ጠጠው ከም ዘይብለኒ ትፈልጡ። በቦይ መጺኒ፣ በቦሓጎይ መጺኒ፣ በደይ መፂኒ። በቃ ብኩሉስ መፂኦም እዮም ክተፍርሱኒ ከይተሓስብዋ ገለ እዩ ዝብል ዘሎ። እታ ለመጭ ኮንካ ምዝራብ ገለ ዝበላ ግን ንዓይ ብስሩ ብጣዕሚ እያ በቃ ሲላ ልበይ ተንኪፋትኒ። ንምንታይ በሉ ዝፃረፍ ኣብዚ ማሕበራዊ ሚድያ እዚ ብጣዕሚ ዓብዪ እስካሌትድ ኮይኑ ሹም ተዋሂብዎ ዘሎ፣ ስልጣን ተዋሂብዎ ዘሎ ዝፃረፍ ንሓደ ዓሌት ፈልዩ ነቲ ናቱ ዓሌት ሰልፍ ሴንተርድ ኮይኑ ማለት እዩ። ሰልፍ ሴንተርድ ኮይኑ ሲ ንባዕሉ ጥራሕ ኣኽቢሩ ናይ ካሊእ ዓሌት ዝፃረፍ እሞ ከዓ ነቲ ዓሌት ሓዉ ዝኣጉደሉን ፅሕቲሩ ዘምፃሉን ሰብ ተኮይኑ ብጣዕሚ ይኽበር ኣብ ዓሌትና፣ ካባ ይስቀለሉ። ዌል ትሕትና ገይሩ ቀስ ኢሉ ምስ ካልኦት ሰባት ብልዝብ ተረዳዲኡ ዲፕሎማቲክ ብዝኾነ መንገዲ ተዛሪቡ ከእምን ዝፍትን ዝኾነ ይኹን ሰብ ከምዚ AI ሮቦት ወይ ከዓ ስሎ ፕሮሰስ መንገዲ ቲንክ ዝገብር ድንሹእ ተቆፂሩ እዩ ዝቁፀር ማለት እዩ። ኣነ ከምኡ ዓይነት ስምዒታት ይስምዐኒ። ምክንያቱ ናተይ ዘሎ ናይ ቻናል ሳብስክራይብ ገለገለ ሓደ ሰብ ብጣዕሚ ተገዲሱ ፅሒፉሉ ኣሎ። ሓደ ፔጅ ዝኸውን ክልተ ፔጅ ዝኸውን ብቀዳማይ ኣብ ዝሓለፈ ማለት እዩ። ትሰርሕ ከም ዘለኻ ትለፍዕ ከም ዘለኻ ዌል ኣይ ኖቲስ ኢት ገለ ኢሉኒ ማለት እዩ። ማለት ይርዳእኒ እዩ ኢሉኒ። ግን ብኡ ቀፅለሉ ንስኻ እዩ ዝብለኒ። ማለት ሕልፍ ሕልፍ ኢሎም ዘለዉ ርእይቶታት ዝህቡኒ ብኡ ቀፅለሉ ይብሉ እዮም። ኣነ ሓሲብኩሞ ኢማጂን ዛት ሎማዓንቲ እየ እናተፃረፍኩ ዝውዕል በቃ ንሓደ ብሄር ኣምፂኻ ስኡ ኢልካ ኣብዚ በቃ ከምዚ ገበረት ሲካ ጠራዕራ እናበልካ ትሕሱ ተትውዕልከ ላዕሊ ይሰቕለካ ማለት እዩ። ወል ሓሲኻ ትረኽቦ እንጀራ ፍራሲ እዩ። ንጥዕና እውን ኣይገብረልካን፣ ሸውዓተ ትውልድኻ ይነቅል ኢሎሞ። ግን ብዘየገድስ ክሳብ ትንቀል ምብላዕ ኸ ናይ መን ኮይኑ ኢሎም ብዙሓት ዝበልዑ ሰባት ኣለዉ እዮም። ወይ ጉድ ብዛዕባ ሰልጠነ እንተኮይኑ ኢላ መፅያትና እዚኣ ከዓ ማለት እዩ። ብቁንጅናይ ተይተረፈ ብመልክዐይ እውን ብኣፈይ እውን ብክልቲኡ ክዋጋእኩም ትብለና ኣላ። ኣብዛ ናይ ሰልጠነ ሓውና ቁሩብ እየ ክዛረብ ደልየ። እሳ እውን መልእኽተይ ንዞም ተቓለስቲ ኢና በሃልቲ ማለት እዩ። በጃኹም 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 ኣነ ክለምነኩም ይደሊ። በጃኹም መሓሩና፣ ግደፉና። ስጋብ መዓት እዩ ዘዝተለዓለ ኣጀንዳ ምኽንያት ጌርኩም ተቓለስትና ክትሃርሙልና? ይኣኽለኩም፣ በጃኹም ኢልናኩም። በቃ ግደፉና። እቲ ሰብ ዝቃለስ ዘሎ ዕንቅፋት ኣይትኹኑ። ብፍላይ ርዱእ እዩ እዞም ተተሲእኹም ሕጂ ምስ ሰልጠነ ትሃርምዎ ዘለኹም ብፍጹም ተቓለስቲ ኢኹም ኢለ ኣይሓስብን እንድየ። ኣብዛ ሕጂ ግዘ በፂሕናዮ ዘለናስ ወላ ሓደ መዓልቲ ናይ መለይ ባንዴራ ተኸዲኑ ስእሊ እንተተሳኢሉ ሕሉፍ ተቓላሳይ እዩ ዝመስል። በጃኹም እስኹም ኢኹም ኣሸጊርኩምና ዘለኹም ንዓና፣ እስኹም ኢኹም ተቓለስትና ትሃርሙ ዘለኹም። በጃኹም ነዞም ተቓለስትና ኣጀንዳ እናገበርኩም ኣይትህረሙልና። ብጣዕሚ ልክዕ ኢልከለኺ፣ ልክዕ ኢልከለኺ። ቅድሚ 3 ዓመት ንዓና ሓዊ ዝኣጉድልና ዝነበሩን ብስሩ ከንትኹ ክተርፉ እዮም ኢሎም ዝብሉና ነበሩ። በዓል ኣወል ስዒድ ኣብ ዓድና መፂኦም ሹማምንቲ ኮይኖም እንዲና ንሕና ኣታ ንስኻ መን ኢኻ ኣበይ ዝነበርካ ኢኻ ገለ ንበሃል ዘለና። ቅድሚ 3 ዓመት ምስ ኣወል ስዒድ ገለ ንኣወል ስዒድ መልሲ ዝህቦ ዝሓድር ዝነበርኩ ማለት እዩ። ቅድሚ 3 ዓመት ዝነበረ ታሪክ እኳ ኣብዚ ተገላቢጥና ኣሎ። ሓደ መዓልቲ መፂኣ ሕጂ ፈንጠር ፈንጠር ትብል ኩላ በዚሓ ኣላ ማለት እዩ። ሶ ኣይትዕንቅፈኒ ኢሉ፣ ኣይትዕንቅፍኒ ርግሀ፣ ርግሀ ኢና ንብለኩም። ሕጂ ንከምዚ ዝመሰሉ ስኢሎም ምፅእ ኢሎም ገለ ሓድሽ ብልጭ ገለ ዝብሉ ምስ ስምዒታት ናብዚ ልውይ ልውይ እንዳበሉ ገለ ክርብሹና ዝመፁ ሰባት ኣለዉ ምሽ? ኣይነሕልፎም። በቃ ብሱርታ መንገዲ ዕፅውቲ እያ። በቃ ሎሚ መንእሰይ ተረዲኡ ኣይርዳእን ድሕሪ ኢሉ ዝኾነ ሰብ ኮትኩትና ኮታኩትና 800 ቪድዮ ሰሪሕና ክነብፅሓሉ ኢና። እወ፣ ከምዚ ሲካ ብቐሊሉ የለን። ኔቨር ኔቨር። ካብ ርእስና ውረዱ። እዞም ሰባት እዚኦም ስራሖም ዝሰርሑ ዘለዉ ሰባት እዮም። ስለዚ በጃኹም ግደፉና ክብለኩም ይፈቱ ማለት እዩ። ሰልጠነ ሓወይ፣ ኣነ ብኣኻ ብጣዕሚ እየ ዝኾርዕ። ቀፅለሉ። ኤርትራውያን ምስ ሃገሮም እሺ፣ ኤርትራውያን ሃገሮም ዘለዎም ቃል ኪዳን ናይ ምንታይ ቃል ኪዳን? ናይ ምንታይ ርክብ እዩ? ናይ ምንታይ ምትእስሳር እዩ? ዘለዎም ዝምድና ምስ ፖለቲካ፣ ምስ መንግስቲ፣ ምስ ሓደ ዝተኣሳሰረ ኣይኮነን። ኤርትራውያን ምስ ሃገሮም ዘለዎም ዝምድና ብቐንዱ ምስ ሰማእታት ዘሎ ዝምድናን ኪዳንን እዩ። ብኡ ኣቢልካ ከዓኒ ምስ ባህሊ፣ ምስ ታሪኽ፣ ምስ መሬት፣ ምስ ክብርታት ዝተኣሳሰር እዩ። እዚ ምስ ፖለቲካ፣ ምስ መንግስቲ ገለመለ ኢልካ ተብሎ ኣይኮንካን። እቲ መንግስቲ ንባዕሉ ብኸምዚ ዝገልጾ ዘለኹ ዝግለጽ እዩ። መንግስቲ ንባዕሉ ኣካል ሰማእታት፣ ኣካል ባህልን ታሪኽን እዩ። ስለዚ እዚ ስጋብ ዝኾነ ዋላ ነቲ ነገሩ ግን መንግስቲ ኢልካ ከም ሓደ ፖለቲካዊ ሓይሊ ፍልይ ኣቢልካ እንድሕር ኣቐሚጥካዮ፣ ህዝቢ እንተበልካ ነቲ ዘራርባ ክጥዕመልና፣ ህዝቢ ኤርትራ ምስ ኤርትራ ዘለዎ ዝምድና ብዝኾነ ፖለቲካዊ መዐየሪታት ዝዕየር ኣይኮነን። ነዚኣ ኢኻ ይገልጻ ነይሩ። ናይ ብሓቂ እዚኣ ኢኻ ናብ ትውልድታት ክሰጋገር። ሓቅኻ ዲኻ ሓሲኻ ኢኻ ከምኡ ኢልካ ትዛረብ ዘለኻ? ብዝኾነ ይኹን ፖለቲካዊ መቐይሮ ዘይቕየር እንድሕር ደኣ ኮይኑ፣ ኣየናይ ቶፖሎጂ ደኣ እዩ ለሚዑ ዘሎ? ኣየናይ ገጸ መሬት ደኣ እዩ ኣሰፋፍራ ዝርግሐ ህዝቢ በዚሕዎ ዘሎ? ብፖለቲካ ወድዓዊ ኩነታት ናይ ሓንቲ ዓዲ ዘይቕየር እንተኾይኑሲ፣ ኣየናይ ከተማ እዩ ዕቤቱ ዓንዩ ዘሎ? ኣየናይ ከተማ እዩ ደኣ ተሃኒፁ ዘሎ ደኣ ማለት እቲ ፖለቲካ እኮ እዩ። እቲ ፖለቲካ ብምብልሻው ነዚ ህዝብና ኣብ ጎደቦና ዘሎ ሰብ ኣጥፊእዎ፣ ኣብሪርዎ። ከም ዕፍ ምስ በረረ ከዓ እቲ መሬት ባድማ ኮይኑ። ስለዚ ፖለቲካ ዶ ይኮኑ ንቀይርዎ? ምትእስሳር የብሉን፣ ብከምዚ ገይሩ ዝፅሎ ኣይኮነን፣ ገለገለ ዘለና ርክብ ቃል ኪዳናዊ እዩ። ናይ ምንታይ ቃል ኪዳን? ከነኣን፣ ምድረ ከነኣን ክንበፅሕ ኢልና ዶ ኮይና ንጓዓዝ ዘለና ንሕና? ቃል ኪዳን ኣብ ዓድና ክንነብር እዩ። ሓደ ሰብ ሙሉእ ዕድሚኡ እንድሕር ደኣ ንዓዱ ገዲፍዋ ከይዱ ኣብ ስደት ሞይቱ ሲ ኣየናይ ቃል ኪዳን እዩ ዘለዎ ምስ ዓዱ ዘለዎ ርክብ? What you are talking about? Do you know it? Who do you think you are? ማለት ንሰብ ክሽውዱ ኢልካ ገለ መፂኻ ዘለኻ ንስኻ ጥዑም መልሓሱ ብሩኽ ፍጥረት ማለት እዩ። እዚ ኣይትሓሱ። ሓሶት ክነቃልዕ ኣብዚ ኮፍ ኢልና ኣለና ማለት እዩ። ተር ከም ዓተር ቀጥ ዝበለ ዘረባ እነሀልካ ወዲ ሓወቦይ። ወዲ ሓወቦይ። ዘለዋ ፖለቲካ ሓሚቑ፣ መንግስቲ ሓሚቑ፣ ገለ ሓሚቑ ንሃገርካ ግደፋ፣ ንሃገርካ ህረማ ዘይኮነ፣ ኣብ ትሕቲ ዝኾነ ይኹን ኩነታት ህዝብኻ፣ ሃገርካ ማለት ባህልኻ፣ ታሪክካ፣ ሰማእታትካ ስለ ዝኾነ፣ እዚ ብዝኾነ ይኹን ኣካል መንግስትኻ ንሰማእታት ክኽብር ክኽእል ኣለዎ። ንዑ ንገሮ። እሱ ኢልካ ጉኒ ጎኒ ኣይትኺድ፣ ግድማ ግድማ ኣይትኺድ፣ በዚ ዲያጎናል ላይን ኣይትኺድ፣ ወይ በቲ ሆሪዞንታል ኣይትኺድ፣ በቲ ቨርቲካል እውን ኣይትኺድ። ክልቲኡ እቲ እውን ዓቐብ እቲ እውን ሸታሕታሕ እያ እታ ወዲ። ጎኒ ጎኒ እውን ኣይትኺድ፣ በቲ ትኽክለኛ መንገዲ ኺድ። ትኽክለኛ መንገዲ ድማ ሓንቲ እዩ። እንታይ ኢኻ ትሕሱ ዘለኻ እሱ ኢልካ? ንመንግስቲ ከይትወቅስ ኢልካ ሲ ሰማእታት ኣኽብር ይብል። ንሰማእታት ዘየኽብር መንግስቲ ተሊኻ ሕድሪ ሰማእታት ትብል። ሕድሪ ሰማእታት እንታይ እዩ? ሰብ ሰማእቲ ዝኸውን፣ ሰማእቲ ማለት እንታይ ማለት እዩ? መስኪሩ፣ ንሓቂ መስኪሩ ሞይቱ ማለት እዩ። ሰማኢት ማለት እንታይ ማለት እዩ? ትፈልጦ ዶ ብስሩ እቲ ቃሉ ትርጉሙ? ሰምዓ፣ ምስክር ኮነ ካብ ዝብል ናይ ግእዝ ቋንቋ ዝተወሰደ እዩ። ሰማእት ማለት ድማ ዝተሰውአ። እንታይ ክኸውን ተሰዊኡ? ንሓቂ መስኪሩ ማለት እዩ። ምእንቲ ሓቂ ኢሉ ተሰዊኡ ሞይቱ ማለት እዩ። You got the point? ንሓቂ፣ ሓቂ ድማ ሓንቲ እያ። ርትዒ፣ ፍትሒ የላን ኢሉስ ንዓኣ ሰማዒ ኮይኑ፣ ሰማእቲ ኮይኑ ሲ ተሰዊኡ። ምስዋእ ማለት እምበር ሰማእቲ ማለት ካሊእ ማለት ትርጉም የብሉን። ሰማእቲ ማለት በቃ ምስክር ኮይኑ ዝሞተ ሰብ ማለት እዩ። ሰማእታት ኢልና ንፅውዖም ዘለና ከዓ ነታ ርትዕን ነታ ሓቅን ሲ ዝኾነ ንጉስ መፂኡ፣ ዝኾነ መራሒ መፂኡ ክጠውያ እንትፍትን እንተሎ፣ ንዓኣ ጠውዩ ኣብ ልዕሊ ሰባት ከዓ ሽግር ክፈጥር እንትጀምር እንተሎ፣ ፍትሒ ክትጓነይ እንተላ፣ ወዲ ሰብ እንዳተጓነየ ኣብ መገዛ ዓዱ ብኹርንዒት ናይ ኢሉ ብኹርንዒት ሰጥ ለጥ ኣቢሉ ብዘይኮነ መንገዲ ብዓመፅ ብጉቦ ብስርቂ ከመሓድር እንትጅምር ተሎ፣ ኖ፣ እዚ ከምዚ ክኸውን የብሉን ኢሉ ዝወፀ ማለት፣ ንዕኡ ኢሉ ከዓ ዝተሰውአ ምእንቲ ሓቂ ማለት እዩ። ሰማእቲ ማለት ትርጉም ዘይትፈልጦ እንድሕር ኮይንካ ስቕ ኢልካ ብብብብ ኣይትብል። ሰማእቲ ማለት ንሓደ መንግስቲ ከይዱ ንመንግስቲ ከድሕን ኢሉ ዝሞተ ዝተሰውአ ወይ ከዓ ዝኾነ ንሓደ ሌባ፣ እዚ እንታይ እዩ ዝበሃል? ጃሌ እዩ ዝበሃል። ናይ ሽፍታ ስርዓት እንድሕር ደኣ ንዕኡ ክብል እናተንከባኸበ ተሞይቱ፣ ተረዲእካ? ሰማእቲ ማለት ንሕና ሰማእታትና ንብሎም በዚ ተቐመጡ እዮም። ተቓለስቲ ማለት እዩ፣ ዝተጋደሉ ምእንቲ ሓቂ ኢሎም። ስለዚ ነቲ ሓቂ ንስኻ ገዲፍካያ ሲ ብዛዕባ ሰማእታት ተውግዕ። ኣካል ኣይምንጠል ኣይወሃብ፣ ኣካልካ ደምካ ስጋኻ እዩ። ነዚ ከዓኒ ወትሩ ትሕልዎን ትከናኸኖን ማለት እዩ። ኣብ ኤርትራ ዘሎ ስርዓት ኣብዚ ዝሓለፈ ግዜ ብመንገዲ እቲ ናቱ ናይ ፕሮፓጋንዳ መሳርሒ ኣወል ስዒድ ገይሩ ነዞም ኤርትራውያን ኣብ ኣዲስ ኣበባ ዘለዉ ኣብ ሓደጋ ከውድቕ ዝኽእል ዝተፈላለዩ ዘረባ ትዛረብ ነይሩ። ኣብ ኢትዮጵያ ዘለዉ ስደተኛታት ነዚ ኣንጸላልዎም ዘሎ ሓደጋ ክሳብ ክንደይ ብኸመይ ክትገልጾ ትኽእል ካልድ? እቲ ቀደም ርኢኻ ኢኻ፣ እቲ ባዕሉ ህግደፍሲ ኣብ ውሽጢ ኣዲስ ኣበባ ሰባት የእስርን ሰባት ከከይዱ ይጥቁምን የትሕዝን ነይሩ። እቲ እሱ ኩሉ ዝገብሮ ዝነበረ ንኻልኦት ገይሮሞ ኢሉ ክጥቅኒ ኣብ መንጎ ኤርትራውያን ዘይምርድዳእ ከም ዝመጽእ፣ ዘይምትእምማን ከም ዝመጽእ፣ ብኡ ቢሉ ከዓ ሽዑ ንዑ ሕራይ ኢሎም ናቱ ዕማም ክሰርሑ ዝኽእሉ ኣብ ሕርቃን ዝኣትዉ ሰባት ንምፍጣር ባዕሉ ፕሮቮክ ገይሩ ነተን ሃገራት ስጉምቲ ምስ ወሰዳ ከዓ ናይቲ ዝወሰዶ ስጉምቲ ነገር ከዓ ተመሊሱ ናብኡ ንደገፍ መእረዪ ዝገብረሉ ኣገባብ ስለ ዘሎ ኣብ ከምዚ ዓይነት ጽንኩር ኩነታት ህዝቢ ጥንቀቕ ክብል፣ እቲ ፕሮፓጋንዳ ብህግደፍ ዝግበር ክጥንቀቐሉ፣ ቁሩብ እቲ ገባብን እቲ ሕግን ናይቲ ሃገር ተኸቲሎም ናም ስደተኛታት ኣብ UNHCR ዘለዎም ርክቦም እንዳቐጸሉ በታ ሕግን ኣገባብን ክኸዱ እሳ እያ ምኽረይ። ኤግዛክትሊ፣ እዚኣ እታ ለበዋ፣ እታ ጽብቕቲ ለበዋ፣ ናይ ካሊድ ዓብዱ ለበዋ፣ እዚኣ ብርኽቲ ለበዋ ማለት እዩ። ቅድሚ ሕጂ እውን ይዛረበኩም ነይረ፣ መብዛሕትኹም ሰባት ተኣፋፊ ኣብ ዝኾነ፣ ኣድላይ ኣብ ዘይኮነ፣ ማለት ኣድላይ ዘይኮነ መንገዲ ትኸዱ ዘለኹም፣ ኣብ ዝተፈላለዩ ናይ ሓዋላ ንግድታት፣ ናይ ካልኦት ሕጋውነት ዝጎደሎም ስራሕትታት ትሰርሑ ዘለኹም፣ ዋትኤቨር፣ ተጋሩ ኩኑ፣ ኢትዮጵያውያን ኩኑ፣ ኤርትራውያን ኩኑ፣ ካልኦት ኣካላት ይኹኑ፣ ብዘየገድስ ሲ ጥቕሚ የብሉን፣ ከምኡ ነገር ኣይንስራሕ። ንምንታይ? ንኢስንያ እንተበልኩስ ተቆርሚሙኒ፣ ተቆርሚሙኒ እንተበልኩስ እንታይ እዩ ዝበሃል ነበረ? ከምኡ ዓይነት ምስላ ነይሩ። ንሕናስ ኣብ ጫፍ ገደል ንርከብ ኢና ዘለና ኣብቲ ሰዓት እዚ ማለት። ገለገሊኡ ሰብ ከምዚ እኮ እዮም ዝገብሩ ነይሮም፣ ገለገሊኡ ሰብ ከምዚ። ብምንታይ ተሰርሐ? ብፕሮፓጋንዳ ተሰርሐ እኮ እዩ። ከምዚ ኢሎም ዝሰረቑኹም ሰሪቓ፣ በዓል ወዲ ጣባ እኮ ኣብ ትግራይ ዘሎ ሃፍቲ ብስርቂ ዝመፀ እዩ፣ ካብ ሸዋውያን ሰሪቖም ዘምፅዎ፣ ካብ ኦሮሚያ ክልል ሰሪቓ ዘምፃቶ እዩ እንዳበለ ትማሊ ቅድሚ 6 ወርሒ ይዛረብ ነይሩ። በዓል ንሳቶም ዝኸዓብዎ ሓዊ ኣሎ እዩ። ገና ተረመፀሲ ኣብቲ ሓዊ፣ ኣብቲ ሓሙኽሽቲ ተደጒሉ እዩ ዘሎ። ንሳቶም እውን ግልብጥ ኢሎም ፅባሕ ከምኡ ከም ዘይዛረቡና ዋላ ሓንቲ ነገር የለን። ንሕና ግን ስምዑ ኣሕዋት፣ ብትሕትና ጌርና ኣብቲ ንነብረሉ ዓለም ምስቲ ሕጊ ዘሎ ኮንፍሮንት ዘይኮነሲ ዓርስና ኮምፕሮማይዝ ተይገበርና ንሓሳዊ ዝኾነ ነገር ፕሮፓጋንዳ መሳርሒ ከይንኸውን ማለት እዩ። ተጠንቂቕና ክንነብር ካብኡ ከዓ ፈጣሪ ሓግዝ እዩ። እዚ እዩ እቲ ፃውዒት። ፅቡቕ እዩ። ወርቂ ወርቂ። ካሊድ ጎበዝ። ሃይለ ደደቢት ካብ ዝሓለፈ ታሪክ ዘይመሃሩ ጉዕዙያት መራሕቲ ኢትዮጵያ ኢሉ ዝገልፆም ዘሎ ማለት እዩ። እንታይ ይብለና ኣሎ መሲልኩም? ኩናት ክጅመር እዩ ኣብ መንጎ ኢትዮጵያን ኤርትራን፣ ኤርትራ ከም ትስዕር ርግፀኛ እየ 100% ይብለና። እንታይ እዩ እቲ ስታቲስቲክሱ? እቲ ጭብጢ እንታይ እዩ? እስኪ ንስማዕ። ናይ ኢትዮጵያን ናይ ኤርትራን ግጥም ኣብ ሓፂር እዋን ብናይ ኤርትራ ዓወት ክዛዘም ከም ዝኽእል ዘይተሓልመ ዝተፈትሐ እዩ። ምክንያቱ ኤርትራውያን እውን ሰናፋት ተዋጋእቲ ኣይኮን። ስለዚ ትግራይ እስካዕ ዘየላትሉ ፅምዶ ኢሎም ናይ ትግራይ ንሕና ልክዕ ከምቲ ንሕና ብኤርትራ ወገን ዝወግኣና ሰራዊት ክህሉ የብሉን ንብሎ፣ ንሳቶም እውን ብትግራይ ወገን ዝወግኣና ሰራዊት ክህሉ የብሉን ኢሎም ከም ዝኸዱ ኣይጠራጠር። ስለዚ ኢትዮጵያ ትዳለዎ ዘላስ ቀይሕ ባሕሪ ንምምላስ ኤርትራ ትበሃል ክፍለ ሃገር ዝነበረት ቀደም እሞ ሕዚ ግን ሃገር ኮይና ናይ በዓል ሃገር ኮይና ዘላ ብቕልፅማ ማንም ይውዋ ኣይኮነን። ከምዚ ኮይና ዘላ ሃገር ንምምላስ እዩ ይብል። እዚ ይብል ቀይሕ ባሕሪ ጥራሕ ዘይኮነስ ኤርትራ እውን ከምልስ እዩ ዝቃለስ ዘሎ ማለት እዩ። እስኪ ስለዚ ኣብ ዘየእትወና ምእታው እኳ ለሚድና ስለ ዝኾነ ክንኣቱ ኢና ክንቅፅል ሕጂ እውን ማለት እዩ። እቲ ትኽክለኛ ነገር ክንዛረብ ኢና። ክትስዕራ ድያ? እቲ ጉዳይ ናይ ውግእ ተኮይኑ ውግእ ክኢላታት ስለ ዝኾኑ እዩ ዝብል። ኖ፣ ናይ ውግእ ኣይኮነን፣ ናይ ፖለቲካ ስዕረት፣ ናይ ፖለቲካ ውድቀት እዩ ዘውድቐና ዘሎ ማለት እዩ። ንሕና እውን ዘውድቐና ቅድሚ 3 ዓመት ኣቢሉ ኣብ ዝተገብረ ውግእ ንዓና እውን ንደሓር ዝመለሰና ጎቲቱ ኣብዚ ኣትሪፉና ዘሎ ናይ ፖለቲካ ክሳራ እዩ፣ ውድቀት እዩ። እቲ ቀዲሙ ዝተኣመተ ስትራተጂ ይኹን ፖሊሲ ካብቲ ትራክ ወፂኡ ሲ ኣብ ካሊእ ፋላሲ ኣብ ዝኾነ ፋላሽየስ ኢሉ ካብ ሎጂክ ወፃእ ርትዒ ዘይብሉ ከምቲ ዓንቶ ዝትንትኖ ነበርኩ ከምኡ ዓይነት ጉዳያት ሒዙ ስለ ዝመፀ እዩ። ሕጂ ከዓ ሲልካ ናይ ቁፅሪ ህዝቢ ናይ ቁፅሪ ገለ ኣይትግበሮ እዮም። እቲ ዓድታት ገለ ይዋጋእ እየን። ተዋጊአን ከዓ ናብ ምንታይ እየን ክመፃ ዝኽእላ? መወዳእተን እውን ክዕረቓ እየን። ፍሉጥ እዩ። ዕርቂ ሽምግልና ገለ ክግበር እዩ እየን ኣብ ማእኸል ከኣቲ። ስለዚ ትግራይ ከምኡ ስለ ዝገበረት ከምኡ ስለ ትገብር ዘላ ኣብ ማእኸል ኮይና ትዋጋእ ኢልካ ንስኻ ተሳውር ዘለኻ ንስኻ ኢኻ ማለት እዩ። ንሕና ንኤርትራውያን ንወግኣሉ ምን ዋላ ሓንቲ ዓይነት ምንም ምኽንያት የብልና። ንምንታይ? ኣሕዋትና ህዝብታት እዮም። ንሕና ንኢትዮጵያውያን ንወግኣሉ ዝኾነ ይኹን ዓይነት ምንም ሓጂ ምኽንያት ዋላ ሓንቲ ምኽንያት ኣይህልወናን ማለት እዩ። ንምንታይ? ሕጂ ናባና ዝግበር ዘሎ ዓይነት ውግእ ኣይኮነን። ካልኣይ ከዓ ኣሕዋትና እዮም ከምቶም ኤርትራውያን በቲ ዘለዎ ማለት እዩ። ተመሳሳሊ። ስለዚ እቲ ታሪክ እንተኽኢልካ ተኽኢልካ ዓራቂ ኩን፣ ተዘይኮይኑ ግን ረቕራቂ ኣይትኹን። ረቕራቂ እንተኮይንካ እቲ ጣጣ ክንሽከሞ ኢና። ሓዊ ጉሒፍካ ናብ ዓድና ተምፅኦ ኣለኻ ማለት እዩ። ንሕና ሂውማን ሽልድ ኢና። ንሕና ከምቲ ኣካይዳ ቦቲ ንስኻ ትብሎ ዘለኻ ሃይለ ትገልፆ ዘለኻ ኣገላልፃ ንሕና ቅድም ቀዳድም ኣብቲ ናይቲ ኩናት ሙከራን ቤተ ፈተነን ንግበር ህዝብታት ንሕና ኢና። ፍሬም ተገይሩ ዘሎ ከዓ መሬትና እዩ። መሬትካ ናይ ውግእ ቦታ እንድሕር ኮይኑ ከዓ ኣየብቁል ኣየንብር፣ ክልቲኡ ጣጣ ኣለዎ ማለት እዩ። ከይትሓርስ ከይትዘርእ ኣይትነብርን። ብልዕሊኻ እዩ ዝሓልፍ ተኹሲ፣ ድምፂ ተኹሲ ኢኻ ትሰምዕ። ካልኣይ ትራውማታይዝ ዲኻ ትኸውን። ህዝብና ካብዚ ዓይነት እዚ ስነ ሓሳብ ኣይወፀን። ለይቲ ደቂሳ እንዳባህረረት ትሓድር ኣዶ ብዘላትሉ ዓዲ ኢኻ ከምዚ ዓይነት ዳግማይ ኩናት ገለ ክውላዕ ገለ ትፅዕር ዘለኻ። እዚ ከዓ ልቢ ሃብካ እያ ዝብለካ ኣነ። የዋፅእ ኢልካ እንዲ ሓቀይ ትኣትዎ ዘለኻ። በዓል ንስኻ ኣብ ኣውስትራልያ ኢኹም ሰፊርኩም፣ ዋላ ሓንቲ ነገር ፀገም የብልኩምን። በዓል መን እዮም ዝውፅዑ መሲልካ? በዓል ማዘር፣ በዓል ፋዘር እዮም እቶም ኣብቲ ዓዲ ክህልዉ ዝኽእሉ። ወለዲ፣ ኣሕዋት፣ ኣረግቶት፣ ዓበይቲ፣ ምንቅስቃስ ዘይክእሉ ህፃውንቲ፣ ኣብ ማእዲ ትምህርቲ ዘለዉ ዝተሳተፉ መናእሰይ፣ እዚኦም እዮም ዝውፅዑ። ንስኻ ምንም ዝረኸበካ ዋላ ሓንቲ ነገር የለን። ተዳሊኻ ኩናት ትገብሮ ክትብል ትኽእል። መርዓ እዩ ዝመስለካ፣ ንስኻ ኣይረኣኻዮን። ሓንቲ ለይቲ ጎይኻ ዘይሓደርካ ንስኻ እንታይ ትፈልጥ? ኣብ እንታይ ትፈልጥ ኢኻ? ንስኻ ዲኻ ጎይኻስ ዋላ ኣነ? ካባኻ እኮ ኣነ ፅቢቐ እየ ዝፈልጥ ዘለኹ ብዛዕባ እቲ ዝነበረ ኩነታትን ኩናትን ማለት እዩ። ምክንያቱ ብፍርቂ ጎኑ ስለ ዝተፀለኹሉን ስለ ዝነበርኩሉን። ንስኻስ እንታይ ነርካሉ? ሕጂ ኣብ ምንታይ ኢኻ ትፈልጦ ዘለኻ? ብስሩ ከምዚ ኢልካ ትትንትን፣ ኣነ ብጣዕሚ ኢኻ ትገርመኒ። ብስሩ እውን ብጣዕሚ ኢኻ ተሰክሐኒ ዘለኻ ማለት እዩ። ናብዚ ናይ ተስፋይ ራያ ድድብና ይበሃል እዚ ዝተባህለ ዓጀውጀው ዘረባ እስኪ ንቐፅል። ኣንቱም ጀጋኑ ኣብ ውሽጢ ዘለኹም TDF ልክዕ ከም TPF ኢና ንሪአኩም። ከምቲ ትገብርዎ ዘለኹም፣ ከምቲ ትሕዝዎ ዘለኹም ውሓዙ። እቲ መሳርያ ተደሊኹም ግደፍዎ፣ እንተሃልዩ ሒዝኩም ምፁ። ኣብ ኢድኩም ዝኣተየ ሒዝኩም ምፁ። ኣብ ኢድኩም ዘይኣተየ ንባዕልኩም ምፁ። ንባዕልኩም ኢና ንደልየኩም፣ ንባዕልኩም ምፁ። ናባኹም ከይንትኩስ ኢና ከፍ ኢልና ዘለና፣ ክትፈልጡልና ማለት እዩ። ተተኩስና ኣለኹም ከም ዘይትኩሱ ስለ ንፈልጥ። ስለዚ ቀልጥፍኩም ሓጉዝና ውፁ። እቲ መሳርያ ገዲፍኩም ውፁ። ሮማን ገብረስላሴ ድያ መንጀሪኖ ድያ ቅድሳን ድያ ክትኩሳሉ ንርኢ ኢና። ሓራይ። ናትካ ሕጂ እንታይ እየ ዝገልጾ መሲልካ ተስፋይ ራያ? ቁም ነገር የብሉን። በቃ ናትካ ኣካይዳ ድሕሪ ደጊም ዝፈሸለ እዩ። ብኸምዚ ኣነ ዛዚመዮ ማለት እዩ። TPF ወላ በረኻ ሓራ መሬት ግዛዕ ኣለኹ፣ ኣብ ቆላ ግዛዕ ወሪደ ኣለኹ ገለገለ ዝብል ሎሚ ለውጢ ዘምፅኣሉ ግዜ ኣይኮነን። ከምዚ ዓይነት ሸልዓ በጣዕ ዝኾነ ዘረባ ኣብኡ ሰልኪካ ማሲንካ ገለ ክትገድፎ ትኽእል ኢኻ ማለት እዩ። ምክንያቱ እቲ ህዝቢ ሕጂ ዝዋጋኣሉ ኣይኮነን ዝደሊ፣ ሕጂ ዝሰርሕ ናይ ቴክኖሎጂ ብሬን ዘለዎ ሰብ ዓቕሚ ዘለዎ እዩ ዝደሊ። ምክንያቱ ናብራ እንተይሰዓርካ፣ ብዛዕባ ናብራ ከብዲ እንተይሓዝካ ትዋግኦ ዝኾነ ይኹን ዓይነት ውግእ የለን። በሊዕኻ እዩ፣ ዋላ ውግእ እውን በሊዕኻ እዩ። ስቕ ኢልካ ጠሚኻ ትዋግኦ ዓዲ የለን። ብርዳእታ ናይ መንግስቲ ኮፍ ኢሉ እንዳተመሓደረ ህዝቢ፣ ዳሕራይ ከዓ ርዳእታ ናይ መንግስቲ ዝብሎ ርዳእታ ናይ UN ማለት እዩ። UN ዝሃበትና እዩ ርዳእታ፣ መንግስቲ ሓይሊ ዝሃበና ኣይኮነን። ግን ተጠጢቑ ዝመፀ ስርናይ እንዳበልዐ ዝነብር ዘሎ ህዝቢ እሞ ከዓ ንስኻ ኣብቲ መሕለፊ ናይ ርዳእታ ኮይንካ ተዋጊእኻ መንገዲ ንክትዓፁ ቀዲምካ ትኸዶ ክያዶ ቀዲሙ ዝጠፍኣና፣ ቀዲሙ ዝጠፍኦ ትግራዋይስ የለን ኣብዚ መሬት። So obviously ዝፈሸለ እዩ ዘካይዳ እዚ። ኣነ ክነግረካ ዝጠቕመኩም ምኽሪ ንዓኻትኩም ማለት እዩ፣ መናእሰይ እንዲኹም ኣብ ናይ ትምህርቲ ዓለም ተዋፈሩ። በቃ ሓንቲ ጭዃሮ ሞዲፋይ ጌርካ ነቦኻ ሃቦ፣ ንሱ እዩ ዝሕሸና ማለት እዩ። በቃ ኣብኡ ኢና ክንሰርሕ ንኽእል። ተዘይኮይኑ እቲ ካሊእ ዘሎ ስቕ ኢሉ እዩ። በቃ ቅድሚ ገለመለ ዓመት ተፈተነ፣ 1950ታት ጀሚሩ ክሳብ ሕጂ እንሆ ሓተኽ ትበሃል ኣለኻ፣ ዝቆልካዮ ነገር የለን። ዝነበረ ሳዕሪ ኢኻ ዓፂድካ ተቃፅል ዘለኻ ክሳብ ሕጂ ማለት እዩ። ትግራይ ምድረ በዳ ባድማ ጌርካያ እምበር ምንም ዘምፀኻዮ ለውጢ የለን። ተቃላሳይ እየ ከምዚ ገይረ፣ ይቃለስ ነይረ ከምዚ ገይረ፣ ንላዕሊ ታሕቲ ይኸድ ነይረ፣ እንታይ ኣሎ እኮ እዩ። ኣብ በረኻ ደደቢት ቃለስ ጀሚርና ትብል፣ ኣብ ደደቢት ቤት ትምህርቲ የለን። ይፈልጦ እኮ እየ ኣነ ክንደይ መሬት ዝረገፅኮ እዩ። ዓያይት፣ ስብጣ፣ ሕፃፅ፣ ማይ ሓንሰ፣ ኩሉስ ዝነበርናሉ መሬት እዩ ማለት እዩ። ሩባ ኣሎ፣ ነቲ ሩባ ከዓ እንዳሓፀብና ዋላ ወርቂ ክነውፅኣሉ ኣይከኣልናን፣ because there is no machinery። ምንም ክንረክብ ዘይከኣልናሉ ተሃለወ መሬት ንሱ እዩ። So ኣብዚ ከምዚ ዓይነት ህልወሳ ንዓና ክተንብሩና በዓል ንስኻትኩም ማለት እዩ። ንስኻ ንባዕልኻ ዓጥቅኻ ፈቲሕካ ናብ ዝነበርካዮ ዓዲ ኪድ ይሕሸካ ኢልካ ትኸስር ኢኻ ዘለኻ። ንዓይ ዘይትኣምነኒ ስለ ዝኾንካ እዩ። ድሕሪ 80 ዓመት ከናስሓካ እዩ። ሽዑ ከዓ ኣነ ክህሉ ይኽእል ዘይክህሉ ይኽእል ዋላ ንስኻ። እሺ፣ ክስማዕ ዘለዎ ጉዳይ እዩ። TPLF የሚባል ዲክታተር ድርጅት አለ ትግራይ ውስጥ። ትግራይ ብቻ ነው ገጠር መንገድ በአርሶ አደር የሚሰራው ትግራይ ብቻ ነው። ትግራይ ወረዳው ከወረዳ፣ ቀበሌ ከቀበሌ። እዝነይ እዩ ብስሩ፣ እዝነይ ክኸውን ኣለዎ። ኣነ በቃ ስኢለ ሓቂ ክምስክር ጀሚሩ ማለት ኣይኣምንን እኮ ማለት AI ከይኸውን፣ ኣርቲፊሻል ኢንቴሊጀንስ። እዚ AI ክኸውን ኣለዎ። መን ይዛረበ ኣሎ እቲ ቃል እስከ? ምናምን ጣቢያ ከጣቢያ ምናምን የሚገናኙ በጉልበት ይሰራል። በጉልበት የ water and soil conservation የሚባል የውሃ ማቆር ምናምን የሚባል 40 ቀን ምናምን እየተባለ በነፃ ቀን ሙሉ 40 ቀን በነፃ እርጉዞችም ህፃናት ተሸክሞ በነፃ። ትምህርት ቤት ሲገነባ በየቀበሌው ምናምን በጀት የሆነ በጀት ይበጀታል። በጀት የሚበጀተው ድንጋይ ለሚሸከመው ሲሚንቶ ለሚያቦካው አይደለም። እሱ በነፃ። ለምንድን ነው ገንዘብ በጀት የሚበጀተው? ለሲሚንቶ፣ ለቆርቆሮ እና ምናልባት ለኢንጂነሩ ምናምን። ሌላው ግን ጉልበት በነፃ የአካባቢው ህብረተሰብ። ከዛስ የትግራይ መንገድ ሲባል ገበሬው ራሱ በአስገዳጅ የ TPLF መዋቅር ተጠቅሞ በአስገዳጅ የገነባው መንገድ፣ በአስገዳጅ ቀበሌ ወረዳ ከወረዳ የገነባው በራሱ የገነባው ወዴት ሪፖርት ይደረጋል? 98 ከመቶ ደርሷል እያሉ ወደ ኢትዮጵያ መንግስት። እንታይ እዩ ዝዝከረኒ ዘሎ መሲልኩም? እዚ ዕቀባ ሓመድን ማይን እዩ። ዕቀባ ሓመድን ማይን ከዓ ሓደ ብጣዕሚ ወሳኒ ካብ ዝበሃል ኣብ ዓድና ካብ ዝተሰርሑ፣ በቃ ውድብ ተቓሊሰ እየ መፅየ ኢላ ንህዝብና ኣእሚና ክልተ ነገራት ካብ ዘስርሐተን ጉዳያት ዘይሕለፋ ማንም ሰብ ዝምስክረለን ክልተ ነጥብታት ኣለዋ። እታ ሓንቲ ዕቀባ ሓመድን ማይን ዝበሃል ግድብ ቴሬሲንግ ዝበሃል ማለት ግድብ ምግዳብ መሬት። እታ ካልኣይቲ ከዓ እንታይ እያ? በቃ እዚ ዘይተማህረ ዝነበረ ሕብረተሰብና ቀለም ቆፂሩ ዝኾነ ናይ ትምህርቲ ማእኾት ዘሎ ቦታ ኣትዩ ቤት ትምህርቲ ዝበሃል ነገር ኣትዩስ ተማሂሩን ክልወጥ ካብ ዘበረታትዕዎ እምበር ማለት መብዛሕትኡ እቲ ማሕበር ልምዓት ትግራይ ኣብ ደገ ማሕበር ተጋሩ ሰሜን ኣሜሪካ ገለገለ ዝነብሩ ህዝብታት ካብ ዳስ ናብ ክላስ ገለ ብዝበሃል ቴማታት ዝተሰርሐ እንድዩ። ግን ደሓን እቲ ጭብጢ ናይ ትምህርቲ ዝበሃል በረኻ ዝነበረ ናይ መቑል ሓፂን ትምህርቲ እዚ ብምሉኡ ብጣዕሚ ዓብዪ ክረዲት እዩ ዘለና። ካብኣ ሓመድ ምዕቃብን ማይ ምግዳብን ኣበይ እሞ እቲ ሕብረተሰብ ካብቲ ውግእ ወፂኡሲ ኣብኡ ተሳተፍ ነይሩ ዋላ ብነፃ እንዳሰርሐ። ምክንያቱ እቲ ዓዲ ድሕሪ ዝተወሰነ ዓመት ክልወጥ እያ። ሕጂ እኮ ኣብ ውግእ እኳ እኒሄ፣ ኣብ ውግእ እንታይ ኣሎ እዩ? ኣብ ውግእ እኮ ብርሰት እኮ እዩ ዘሎ። ኣብ ቃልሲ ገለመለ ሽሕ TDF ገለ ሳምቲንግ ዝበሃል ተጋዳላይ እኮ ጠበንጃ እዩ ተዓጢቑ ዘሎ። ኢማጂን ግበር፣ ሕጂ እኮ ኣይግድም ዘሎ። ዕቀባ ሓመድን ማይን የለን። ሓመድ እንተሒዝካ፣ ማይ እንተዓቂብካ ደኣ እንታይ ዶ ተርፈካ? ሪሶርስ ዝበሃል ብምሉእ ኣለካ ማለት እኮ። ዝለምዓ ዓድታት እኮ እዚአን ሒዘን ዘለዋ፣ በዓል እስራኤል ገለገለ ብምሉእ ርኢኻየን ዘለኻ ማለት እዩ። ድሪፕ ኢሪጌሽን፣ ዝተፈላለዩ ናይ ቴክኖሎጂ ምህዞታት፣ ልዕሊ 50ን ገለመለን ዝኾነ ኣብ ሚድል ኢስት ዝርከባ ዓድታት ገለ ዘይሰርሕኦ፣ ገለ ብፐርሰንት ማለት እዩ ኣሕምልትን ፍራምረን ናይ ምቕራብ ኣብ ዝተፈላለዩ ዕዳጋታት ኣቬለብል ዝኾነ ናይ ሳፕላይን ዲማንድን ጠለብ ናይ ኣሕምልቲን ናይ ምግቢ ኣማሊአን ዘለዋ ዓድታት ብምንታይ እየን? ማይ ብምፅራይ፣ ማይ ብምዕቃብ፣ ሓመድ ብምዕቃብ እዩ። ሓመድ ምዕቃብ ብነፃ ተዝስራሕ ማበይ እሞ ብነፃ እኳ ዝምወት ዘሎ ይምወት እኮ እዩ ዘሎ፣ ይምወት ኢልካ ንሞተስ ብነፃ ትወፅእ ማለት። ሕጂ ናይ ስታሊን ወቐሳ ሓደ ሓደ ግዜ እንታይ እዩ ዝበሃል እዩ ስኢሉ ኣብ ዘይኮነ ኣብቲ ክወቅስ ዝግብኦ። ምኽንያቱ እቲ ሓደ እቲ ሙስና ዝበልካዮ እቲ ናይ መንገዲ መስርሒ ዝነበረ እቲ መንገዲ ክስራሕ ዘለዎ በቲ ናይ መንገዲ በጀት እዩ ተወዲኡ። እቲ ንዕቀባ ሓመድን ማይን ዝበልካዮ ግን ንሕና እውን ሰሪሕናሉ። ከዓ ኣነ ተኺለዮ፣ ንኣብነት ኣነ ብኣካል ትርእየኒ ኣለኻ ድሓቂ ተኺልናዮ ማለት እዩ። ኣብ ከተማ ሽረ እንዳስላሴ ፀግዒ ዘሎ ከባቢ ተኺልናዮ ዘለና ኣትክልቲ ከዓ ሕጂ ዱር ኮይኑ ጥሻ ኮይኑ ቅድሚ ብኮሮና ሰዓት ተይኮነሲ ቅድሚኡ ዝነበረ ዓመት ማለት እዩ ዝተኸልናዮ ኣትክልቲ ሎሚ ኣብ ምንታይ ደረጃ በፂሑ ከም ዘሎ ተሪእኻዮ ሽዑ ክርደእካ እዩ ሕውየት ናይ ሓንቲ ዓዲ እንታይ ማለት ምዃኑ። ኤኒወይስ ኣይርዳእኩም። በቲ ሓደ ወገን ኣብቲ ዘይኮነ ኢኻ ልፋዕ ዝበሎስ ብሕልሙ ዳውላ ይሽከም ኢሎም ወለድና። ከምኡ እዩ፣ ዳውላ እናተሸከምካ ምቕናእ እዩ። እዚ ናይ ሎማዓንቲ ቪድዮ እዩ። ንስኻትኩም ነዚ ቪድዮ እዚ ትፈትዎ ዲኹም? ሳብስክራይብ ጌርኩም ኪዱ ነዚ ቻነል እዚ የዕብይዎ። ኣይንፈትዎ ኢና ገለ ተኢልኩም ከዓ ማለት እዩ it's up to you። ግን ርኢኹም በሊዕኻስ ተይመረቕካ ምኻድ ከምዚ እዚ ብስሩ እንታይ ዝበሃል የብሉ፣ ደስ ኣይብል። ከምኡ ኣይትግበሩ እዩ። ትበልዕ ትምርቕ ተሓጒስካ ትወፅእ ኣለካ ምሽ? ትርኢ ሳብስክራይብ ትገብር እዩ፣ ላይክ ትገብር፣ ሼር ትገብር፣ ናብ ካሊእ ተባፅሕ። ወድሓንኩም ልዋም ቅነ። ጉድ ናይት፣ ደሓን ሕደሩ ኣሕዋተይ ማለት እዩ።